غزي نمار نقحتنا يبر حمقنا خيسعر مين بلا بلوت مستي فقر نجاتح نغيب مع داي نقعد لبون سترر سكون يلن قرقو حك خونيو نبر يا نبر روحنا معدون فلنا مامي ورقو منفس سكون تاسقومي بسبب غريخو وين تعاشو تاريخ تمالين فتاتشو أنفتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا حقيقاس سرت بالي مللينا حيلي صار فقري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفرو تغني سلام تخطاتلتنا إذا channel كما تكونوا تبوك تكونوا ناي وترو تمنيتنا بحقنانيو لومون كم وترو نخلو كتاكم زغل كمهر زغل كنغاقع زغل حبريتان زيناتاتن حيزنا لكم قريبنا لنا كسام موداتا مسانا كتصنعو دما تمنيتنايو ناي لومن ريو بدرجة أفريكا ناب أفريكا زتوكوريو حقرات أفريكا حدا دحر حدا نابي كتصني خدالوا لعلو خلو نمعكنا زينات قوصاصير زلو منقس إيرترا أبلي وسانة منقس إيرترا ني حيل عير إثيوبيا زملكاتيو انت عينت تنتناي وهابلو ميدياتات انتاي يبلو بزعبو عندها قدا سنتك ازي وسانة زي نيرترا بخمي يسألوا لعلو خلقا نيثيوبيا بخمي يسألوا كن رينا بزي لعلا قدا سنة زلو مأزن جيرناون كن رينا كاوزاي وشتاو قداينا إثيوبيا كما يجيرنا بيرترا قصو انها تأخا خبي مسألو كن رينا مسوز تحاها استفلالي كالوت حبريتا بفلاي زين عودما مرهاو قدوسن متكل يوبن أب هذا ودير زمزقب وعود كم ونايناتنا هيل كركن فتنينا لايك جبر سبورت جبرو مسايتون حكسام موداتا مجمريا جن بتناي هيدلاين زلو زيناتات كنجمر. Let's start with Kenya. And turn our attention to Kenya, where the embattled president is making another gambit. Kenya's President William Ruto is under immense pressure. He is struggling to contain public anger. For those of you who don't know, Kenya has been facing protests for weeks now. They began in mid-June. People took to the streets to protest against the country's annual budget. So Kenya كم حدا وزبي كوينو زجمره نعمتها دقيس زنبره صقم جنفيلو كوت خلو انت عينت صقم كفتره لك خمزخل بالتعمي زسدمم كنتات نعلم ملو زقرميو حنت بزيالا بزعق زي كيلاتا زين وغرهم زي اسكن اسمعيا انتهيت علامه. Protests going on in Kenya right now. They're over the top. You have a bunch of people, the Western media is saying, oh, Gen Z is in full effect in Kenya. They're protesting in the streets. They don't like the new reforms that are coming in. And they don't really get into the real meat of the thing. So this is very important insight. مغنياتو معراباو ميديا ويونتي establishment المقارجة زلو محضرنا عالمنا نزل كنتات زي جن زي زبحالو زوم حجي زلو ولدو بزعبا قطبا زيردوم بزعبا منابرو زيردوم حافيلوم كيدوم بسوشيال ميديا عبدان يريلو ناتا بحالي دي زراب زلو اتساقام جن IMF زفتورو اتساقام مغانو حجي سمعوه تسنهي لتتنتنا نايت بوليتيكاوي روتا قاتي موزلو بين خنرينا كابونا بوغاندا انتاي تساقام قاتي من لو خنرينا إثيوبيا دمالنكني مس IMF ركب جميرالا إز بخميك سأل وايون رينا خنت هذين. So I wrote an article, and this is how the IMF and Western banks debt-trapped Kenya that is now currently sparking these nationwide protests. So I dug a little deep into what was causing the austerity that they're trying to push on these people, and I was completely surprised by the idea that the IMF has done this to so many countries. Most recently, Argentina, Ukraine. You know, Ukraine is about. So أبدأ ترداكم زلوا إذا أب كينيا نريو زلنا أب أفريقيا أب غربيتنا كرنا أفريقيا سلزقاتم زلو مبرا أفريقيا سلزقاتم زلو هندبت كون الناقليو IMF نحجر كم يجيرو أب كلولاو كم زوتجن كردانا خلالو. He will give you a few examples. كل أنت ناقرا دم زي مسألة. 200 billion in debt to the IMF.
and now Kenya. So what the IMF will do is come in and try to lend money to developing nations, and essentially, when they can't pay it back, force them into privatization, deregulation, and austerity, and they will force a government. So እዘን ሰለስተ ጥራይ ዘክርወን ካብ ኩሉ ኣርጀንቲና ዝበሃል ሃገር ልዑል ደረጃ ዕዳ ካብ IMF ዘለዎ ኣከመይ ቅልውላዋት ይኹም ዘሎ ሪኢኹም ኣለኹም። ሕጂ ድማ መለይ ዝበሃል ሓደ ኣኽራሪ ዝኾነ መሪፆም ኣለው። ነቲ መንግስቲ ኩሉ ስራሓት ናይ መንግስቲ ገዲፈ ፕራይቬታይዝ ክገብረ ንኩሉ ነገር ኢሉ ኣሎ። ባጤራ ናይቲ ሃገር ገዲፉ ናይ ኣሜሪካ ክጥቀም ከም ዝኾነ ዝነግር ዘሎ ኣብ መወዳእታ ኤንድ ገይም ናይ IMF ከምኡ እዩ ነቲ ሃገር ካብ ቅልውላው ምውፃእ ምሳቤት ሙሉእ ኢዳ ናብ ኣሜሪካ ከም ትማረኽ እዩ ዝገብራ። ንመለስ እንታይ ዝገብርቲ ታክቲክ ናይ IMF ሃገራት ዕዳ የለቅሕዎን ቁጠባ ንክገብሩ ዘገለዱ እናተገበረ ብፍላይ ኣብ ዴሞክራሲ ድማ ሓደ ፖለቲካዊ መርሕነት መፅዩ ነቲ ሓደ ዓብይ ኣጀንዳ ሒዙ ይመፅእ ኣነ ከምዚ ገይረ ቢንቶ ክሰርሕ ገለዶ ኢሉ ይወስድ ድሕሪ 4 ዓመት ተሳዒሩ ተኣትዩ እቲ ዕዳ ካብ IMF ወሲድዎ ዝነበረ ኣብታ ሃገር እዩ ዝኽዘን ሕዚ ወይ ከይድኒ ንሱ ድሕሪኡ ዝመፀ ወላ ጥዑይ ክገብር ተደለየ ዓቕሚ የብሉን። ስለዚ እቲ ዕዳ እናተኸዘነ ይፀንሕ ክንድገለ ምስ ኮነ ሽዑ እቲ IMF እንታይ ይብሎም ዓቕሎም ብፅበቦም ዕዳ ምኽፋል ምሳኣኑ ሓግዙና ና IMF ዘለዎ ክንሕግዘኩም ተደሊና እዚ ንብለኩም ዘለና ግበሩ ይብሎም። እንታይ ንሰንከ ፕራይቬታይዜሽን ትካላት ናትኩም ናይ መንግስቲ ትካላት ኩሉ ናብ ፕራይቬት ኣሰጋግርዎ ይብሎም። ከምኡ ድማ ዲሬጉሌሽን መንግስቲ ዝኾነ ይኹን ሕጊ ከምዚኣ እታታቱ ስለ ትካላት ድሌቶም ሃብታማት ድሌቶም ከም ዝገብሩ ግበሩ። ስለምንታይ ከም ዝብል ዘሎ ሃብታማት ናይ ምዕራባዊ ዓለም ናይ ኣሜሪካ ናይ ገለ መፅኦም ነቲ ኣገዳሲ ዕደና ድዩ ፀጋታ ድዩ ገለመለ ንክሕዝዎ ንክገብር ማለት እዩ። ስለዚ ሳልሳይ ድማ እቲ ኦሰሪቲ መንግስቲ ብጣዕሚ ንኩሉ ኣብ ትምህርቲ ድዩ ኣብ ጥዕና ድዩ ኣብ ካልእ ኩሉ ወፃኢታት ናቱ ከውሕድ ከም ዘለዎ ኣብ ግሪክ ዝተራእየ እዚ ቁጠባ ናይ ግሪክ ሃገረ ግሪክ ከመይ ኢላ ኮላፕስ ጌራ IMF ከመይ ገይሩ ነቲ ፕላን ማስተር ፕላን ከም ዝተፃወቶ ኣብ ኣርጀንቲና ከምኡ ሲስተም እቲ መንግስቲ ወላ ሓንቲ የብሉ እቲ ሃገር ድማ ኣብ ዲቕ ዝበለ ዓዘቕታት ያላ ዩክሬን ከምኡ ልዕሊ 200 ቢልዮን ዕዳ ካብ IMF ኣለዋ። ሕጂ ድማ ኣብ ኬንያ ንሪኦ ኣለና ንኢትዮጵያ ድማ ጀሚሮምላ ኣሎ ገና ኣብቲ ኢትዮጵያ ካልእ ውግእ ዕግርግር ናይ ትግራይ ዝነበረ ከምኡ ድማ ናይ ኦሮሞ ናይ ኣምሓራ ካልእ ፀገማት ስለ ዘለዎ እምበር ኣብ ኢትዮጵያ እውን ይፍትንዎ ኣለዉ። ፕራይቬታይዜሽን ዝበሃል ዘሎ ገንዘብኩም ዲቫሉዌሽን ግበርሉ ይበሃል ኣሎ ኩሉ ነገራት ሲስተም ኣብ ኬንያ ዘቃፅሎም ዘሎ ናብ ኢትዮጵያ እውን ክመፅእ ምዃኑ እዩ። ምክንያቱ ኢትዮጵያ እውን ልዕሊ ዓቕማ ዕዳ ስለ ዘለዋ ዕዳኣ ንከተህድእ ተኮይና ድማ ብዙሕ ሽግር ከጋጥማ ከም ዝኽእል ስለዚ እቲ ፕላን ካብ ሓንቲ ሃገር ናብ ሓንቲ ሃገር እናኸደ ዝስራሓሉ እዩ። ፓኪስታን ትበሃል ቅድሚ ሕጂ ሃገር ከምኡ ኮላፕስ ከም ትኸውን ወይ እውን ኣብ ሕማቕ ዓዘቕቲ ብዙሕ ዕዳ ናይ IMF ዘለዋ እታ እንኮ ካብኡ ናብኡ ኣብ ሰለይ ድሓን ትመስል ዘላ ግብፂ እያ። ግብፂ እውን ኮይናቱ ዘላ ራይዎ ግብፂ ዝበሃል ሓደ ዓብይ ሃገር ዝነበረ እዩ። IMFን ካልኦትን ኣትዮም ፕራይቬታይዜሽን ዲሬጉሌሽን ገለመለ ኩሉ ኣትዩ እቲ ሃገር ኣብዚ ሕጂ ወዲቕዎ ዘሎ ደረጃ ወዲቑ ማለት እዩ። ሕጂ እውን ድሓን እዩ ዘሎ ካብኡ ናብኡ ግን እቲ ግብፂ ቅድሚ 20-30 ዓመት ሓያል ሃገር ካብዞም ኩለን ሃገራት ዓረብ ዝሓያል ሃገር እዩ ነይሩ። ግን ቁጠባኻ ኣብ IMFን ኣብ ገለን ዝተመርኮሰ ብረድኤት ናይ ኣሜሪካ ዝኸይድ ኮይኑ ኣብ መወዳእታ ንግዚኡ ትዕወት ዘለኻ ትመስል ኣብ መወዳእታ ግን ንታሕቲ ገፅካ ጥራይኻ ትኸይድ። To do these things and to pass laws they'll cut social spending so that they can pay their debt to Western banks. Now what happens is this becomes a Trojan horse of corporate power, right? So if you can't pay your debt, then guess who gets to come in? Halliburton, McDonald's, mining companies, whoever we want. So IMF ኩሉ ግዜ ነቶም ኮርፖሬሽንስ ዓበይቲ ኮርፖሬሽንስን ነታ ዓብ ገንዘብ ቢግ ማኒ ዝበሃል ወይ ከዓ ቢግ ፖኬትስ ዓብ ገንዘብ ዘለዎም ኮርፖሬሽንስ ንዓታቶም ባይታ ንመፍጠሪ ዝጥቀመሉ ታክቲክ እዩ። ስለዚ ከምዚ ወልፊ ሓደ ኣለዉ እዞም ትሪእዎም እዞም ኣብ ፅርግያ ሓሺሽ ዝሸጡ ኣብ ዝምዕብሉ ዓለም እንታይ እዮም ዝገብሩ ነቶም ንኣሽቱ ደቅና ክንጥንቀቕ ከም ዘለና ነገረ መንገዲ ነቶም ንኣሽቱ መጀመርያ ብናፃ እዮም ዝህብዎ مستولف شعو كاب سدراهم سريعكم دخل منكم أمسو أنت زي اللي ما جذب زي بلو تخينهم نعاني زشت نابتاب صحيح نابلو اتزعبي ريسك زلو سرح يسرح هو مغنياته والفصل زلوهم إذا دما لك IMF دما كم غيرو سمي بتعرى غيرو نتن هجرات والفيات حزن كابت والفاب زي وسألو دما مبار لتكفل زي تخلو تخينكم نتهم بيت سبنا وينتهم سبرب حنان عنا فاندز قبرونا بوتها بوميلو اتهم كوربوريشن اسنا أمريكا أوي ونايزم عربا عالم بزي قلعاتيوم نتي عدنا دي كالت أقاتات كله كمزمز ويفتون إنما لا سجنا بكينا نشتي أبتي ريل زيت باك جراوند بدحر مقارة جازنا بري كردا نازلو اتعمقاتنا يتكونتات كون كله أتي حجز الرازلو وزيت نايتخلو دمارا يواج 2024, that's what the budget was called. Ruto's government wanted to raise taxes. He wanted to tax basics like bread and fuel. But the people were having none of it. Young Kenyans organized themselves on social media
Gen Z led the charge here, and soon thousands were out on the streets. On June 25th, So ዊልያም ሩቶ ድማ ነቲ ዝነበሮ ዕዳ ንኸርግእ ተኮይኑ ናይ IMF ደገፍ ድማ ክረክብ ተኮይኑ ኣታዊታት ናይ ታክስ ወይ ግብሪ ናትካ ከተልዕሎ ኣለካ ኣታዊታትካ ክትሳብ ዘየልዓልካ ክንበካ ይኮናን ስለ ዝበልዎ ኣታዊታት ንኸልዕል ብስስዐ ኣብ ኩሉ ደረጃ ነቶም ደረጃ ካብ በዓል ድኻታት ንሓሪጭ ድዩ ንኻልእ ድዩ ንትምህርቲ ድዩ ኩሉ ነገር ሰማይ ስለ ዝደየበ እቲ ኩነታት ወላ ሓንቲ ክገብርዎ ይከኣሉ ህዝቢ ድማ ትመንሰይ ሓፊሉ ኸይዱ ዊልያም ሩቶ ማስት ጎ እናበለ ሕጂ ስምዕዎ እንታይ እዮም ዝብሉ ዘለዉ ዕላማ the protesters stormed the parliament building and they forced Ruto to back down. He scrapped his own finance bill and withdrew the proposed new taxes. But by then it was too late. The protests had morphed. They were no longer just about taxes. Instead, the target had become Ruto himself. So, ዊልያም ሩቶ ብዙሕ ነገራት ክቀያየር ፈቲኑሎ ናብትን ክብል ፈቲኑሎ ግን ኖ ቻንስ እቲ መንሰይ ናይ ነዊሕ ዓመታት ቂምታ ስለ ዝነበረት ህዝቢ በዚ ዊልያም ሩቶ ኣብዘን 2 ዓመት ዝገበረን ጥራይካ ይኮኑ ዝኸስዎ ዘለዉ ኣብቲ ቅድሚኡ ዝነበረ ምሕደራ እውን ቫይስ ፕሬዚደንት ወይ ከዓ ኣብቲ ስልጣን ዓቢ ቦታ ስለ ዝነበረና ዓመታት እዚ ሕጂ ንሪኦ ዘለና ካብ ቀደም እውን ኣካል ናይቲ ሲስተም ስለ ዝነበረ ሩቶ ማስትጎ እናበሉ እቶም መንሰያት ወላ መንግስቲ ተቀየረ ወላ ካቢነ ናቱን ተጠረዘ ንኩሉ ካቢነ ናቱ ኣደስኪሉ ሓድሽ ካቢነ ወላ ካብቶም ኦፖዚሽን ናቱ ዝነበሩ ኣብ ስልጣን የምፃሎ ግን nothing seems to work ክሳብ ሕጂ ኩሉ ነገር ከምዘይ ይሰርሕ ዘሎ እዩ ዝኸይ ዘሎ ካብዚያ ኩነታት እዚያ ሩቶ ብኸመይ ክወፅዩ nobody knows. You can hear the same chant at every single protest. Ruto must go. That is a protest anthem. The Kenyan protesters blame Ruto for the mess the country is in. Ruto has been raising taxes since he became president in 2022. This has exacerbated the cost of living crisis in Kenya. People say they cannot pay anymore, which is why the protest began. But Ruto responded with force. Police brutality was on full display. At least 50 people have been killed. So ዊልያም ሩቶ ከምዚ ንሪኦ ዘለና ዳርጋ ናብ ኣሜሪካ ካብ ተፀጋዓሉ ግዜ ጀሚሩ ኣይጠዓሞን ካብ IMF-ን ገለን ወፅዩ ብካልእ መንገዱ እንደዝፍትን ነይሩ ፅቡቅ መኸደ ነይሩ ተስፋ ከም ዘለዎ ኮይኑ ዝመፀ መራሒ ኣብ መወዳእታ ድማ ሕማቕ ኣጠፋፍኣን ውድቀትን ዘጋጥሞ መራሒ ኢና ንርኢ ዘለና እዚኣ ክብለኩም ከለኹ ዊልያም ሩቶ ሙሉእ ደገፍቲ ናይቲ ሜይንስትሪም ሚድያ ኣለዎ ክሽፍንሉ ብዙሕ እዮም ዝፍትኑ ዘለዉ ከምቲ ዝድለ ነቲ ዘሎ ፀገም እውን የጉልሕዎ ኣለዎ ስለዚ ካብኡ ናብኡ ዊልያም ሩቶ ካቨር ኣለዎ እዩ ክሳብ ሕጂ እቲ ኣሜሪካ ኣንፃሩ ዝኾነ ቃላይ ውፃትን ኤሮጳ ኣንፃሩ ኣካል ሃገርቶ ዝኸውን ጥር ኢሎም ከምዚ ኮይኑ ህዝቢ ዝጭፍጭፍ ዘሎ መንግስቲ ኣገለመለ ናበሉ ኩነነታቶም ቀደም ኣስዒቦም ነቲ ዘሎ ኩነታት ማለይዎ ዝፈትዎ ስለ ዝኾኑ ግን ብሕማ ይብሉን እዮም ዘለዉ ነቲ ዘሎ ሚድያ እውን ከምቲ ዝድለ ሸፈነ ክረክብ ከም ዘይብሉ ናይ ኣሜሪካ ሚድያ ዳርጋ ሓውሲ ሸለል ሂብዎ ኣሎ ክትብል ትኽእል ኢኻ ከም ብዓብዩ ማዕረቲ ዝግበር ዘሎ ኩነታት ተሪኻ ክሳዕ ክንደይ ኣብ ናይ ካልኦት ጉዳይ ኢዶም ክእትዉ ይፍትኑ ነዚ ኩነታት እዚ ክሽፍንሉ እዚ ኸማን ክዛረቡ ከለዉ እውን ዊልያም ሩቶ ኩሉ ትክክለኛ ለውጢ ይገብር ከም ዘለዎን ምስማዕ ዓብዮሞ ከም ዘለዎን ገይሮም እዮም ዘብልዎ ዘለዉ ኣነ ብናተይ ሪቶ ክሪኦ ከለኹ ኣብዚ እዋን እዚ ዊልያም ሩቶ ዓቕሚ ይገብር ኣሎ ካብኡ ናብኡ እቲ ሲስተም ግን ንሱ ጥራይ ዝመሃዞ ዘይኮነ ንዓመታት ዝቐፀለ ንድኻታት ዕድል ዘይህብ ሲስተም ስለ ዝነበረ እዚ IMF ዝበሃል ድማ ዕዳ ስለ ዘለዎ እቲ ሃገር መሊሱ መሸንቆቓ ስለ ዝገበረሉ ክገብሮ ዝኽእል ዕድላት ፀቢብ እዩ ዘለዎ ነቲ ሃገር ባንክራፕት ገይርዋ ካብ ዜሮ ክብገሶ ዘይኮይኑ ነቲ ዘለካ ዕዳ ንክትከፍል ተኮይንካ ብፍላይ ካብ ብIMF መሻርክቱን ዝተወስደ ዕዳ እንተኮይኑ ወላ ሓንቲ ትገብሮ የብልካ ስለዚ ከምታ ዓንተሞ ዘራኽኹም ኣብታ መዋጥር ኣትዩ ካብኣ ግን ቤን ከም ዝወፅእ ኣይከኣለን ኣሎ ተስፋ ንገብር ብገለ ገይሩ ክወፅእ ሕጂ ካብኡ ምናልባት ኣብዚ ንእሽተይ ሓበሬታ ኣለዋ ምስቲ ዝፍትኖ ዘሎ ናይ ፖለቲካዊ ለውጢ ዝገብሮ ዘሎ እስከ ክንርኢ ኣብዚ ሓንቲ ታክቲክ ለንቀነ ፈቲንዋ ዘሎ Ruto to resign, but the president shows no sign of stepping down. Instead, he is trying everything to placate the protesters. First, he scrapped the controversial finance bill. Then he tried talking to the protesters. Ruto took part in an online debate with them. But that did not help. After this, he tried a government reshuffle. He fired most of his cabinet and promised a reset. Since then, he's been restoring his cabinet. Last week, he appointed 11 people, 6 old faces, 5 new ones. Of course, that's not really a complete reset. So today, he went to greater lengths. He appointed 4 more people to the cabinet. So, بحفشة
ዊልያም ሩቶ ኣብ ትሕቲኡ ዘሎ ኩሉ ዓይነት ለውጢ ይገብር ኣሎ ነቲ ዘሎ ኩነታት ንምትህድዳእ ነቶም ህዝቢ ዕጋበት ክፈጥር ክእል እዩ ዝበሎ ዘበለ ኩሉ ይገብር ኣሎ but for some reason nothing seems to work ወላ ሓንቲ ነገር ይሰርሕ የለን ካብቲ ንሱ ክገብሮ ዝፍትን ዘሎ ኩሉ ነገራት ምስራሕ ኣብይሎ ስለዚ ነዛ ኩነታት ብኸመይ ክርያ እዩ I don't know ካብኡ ከይወፃና ከለና ግን ካብቲ ጉዳይ ከይወፃና ካልኣርስ The military has been deployed on the streets of the capital, Kampala, to deter planned anti-corruption protests there. Soldiers and police are reported to have blocked all the roads leading to Parliament. Young Ugandans accuse the government of rampant corruption and human rights abuses. Police have banned all protests in the capital. Well, on the eve of these planned anti-government... So, ካብ ኬንያ ናብ ሩዋንዳ ድማ ንሰግር ኣለና ተመሳሳሊ መንእሰያት ከምቲ ኣብ ኬንያ ዝገብርዎ ዘለው መንእሰያት ኣብ ሩዋንዳ ዘሎ ኣብ ኡጋንዳ ዘለው እውን ነቲ ኣብቲ ሃገር ዘሎ ፖለቲካዊ ብልሽውናን ግዕዝይናን ኢሎም ዝኣምንዎ ሳቶም እቲ ሃገራነ ስለ ዘይፈልጦ ዝንትን ክብል ኣይክእልኒ ብሓፈሻ ግን እቶም መንእሰያት ኣብኡ ኦርጋናይዝድ ኮይኖም ነቲ ፖለቲካ ናይቲ ሃገር ንምቕያር ሰላማዊ ሰልፊ ጀሚሮም ከም ዘለውን መንግስቲ እቲ ሃገር ድማ ብእዋኑ ኣጠንቂቑ ከም ዝነበረን ተሪር ዝኾነ ስጉምቲ ክወስድ ምዃኑ እዩ ዝነግር ዘሎ ስለዚ እዚ ሕማም እዚ ልክዕ ከምቲ ቅድሚ ሕጂ ኣረብ ስፕሪንግ ተባሂሉ ኣሜሪካ ዘበገስዎ ምዃኑ ድሓር ዝተፈለጠ ሕጂ ድማ ኣብ ሃገራት ኣፍሪካ ንሪኦ ዘለና ኩነታት ድማ ነዚ ይመስል ብሽም ዲሞክራሲን ዓመታት ህዝቢ ከምቲ ዝድለ ረብሓ ስለ ዘይረክብ ዝነበረ ኣብ ልዕሊ እቲ ሲስተም ኣብ ሳሕል ሃገራት ሓደ ድሕሪ ሓደ መንግስታቶም ቀይሮም ንዖም ዝመስል ነገር ገይሮም ይኸዱ ኣለዉ ምናልባት ካብኦም ዝተፀልዉ መንእሰያት ኣብ ኬንያ ይኹን ኣብ ኡጋንዳ እውን እንታይ ዓይነት ስጉምቲ ከም ዝገብሩ ንርኢ ኣለና protests. Ugandan opposition leader Bobi Wine posted online saying that police had surrounded the headquarters of the National Unity Platform Party in Kampala, the opposition, blocking off roads and arresting its party members. He says the government fears the will of the people and wants their fear of the government. So ሓደ ካብቶም ናይ ኦፖዚሽን እዚ ቦቢ ዋይን ዝብልዎ ከም ዝብሎ ዘሎ ማለት እዩ ኣገደስቲ ቦታታት ዝበሃሉ መንግስቲ ሸፊኑ ወይ ዓፅይዎ ከም ዘለዎን ዝኾነ ይኹን ኢሬጉላሪቲ ከይህሉ ስጉምቲ ክወስድ ምዃኑ ሓቢሩለት መንግስቲ ኣብ ኡጋንዳ ብዙሕ ሰብ ኣለና ክትንቀቑ ድማ ይምሕፀን ማለት እዩ quote they will lose their power over us. Well, Uganda's president Yoweri Museveni warned in a televised address on Saturday that protests will not be tolerated. What right then do you have to seek to generate chaotic behavior? What right do you have? We are busy producing wealth. You are getting cheap food. Other people in the other parts of the world are starving. They are crying for hunger. And you here, you want to disturb us. ሰንታይ ሲኢንኩም ኢኹም ሰላማዊ ሰልፊ ክትገብሩ ተሓስቡ ዘለኹም ካልኦት ሰባት መግቢ ከቢሩና መግቢ ሲኢና ጠሚና ኢሎም እኳ ሰላማዊ ሰልፊ ይገብሩ ኾኑ ንስኻትኩም ግን ዝብላዕ አንዲ ስተን ኣልይኩም እንታይ እዩ ፀገምኩም እናበለ ፕሬዚደንት ናይ ኬንያ ናይ ኡጋንዳ ዩዌሪ ሙሰቪኒ ዝዛረብ ዘሎ ነዊሕ ዓመታት ኣብ ስልጣን ዝፀንሐ ዩዌሪ ሙሰቪኒ ንነዊሕ ዓመታት መሳርሒ ናይ ኣሜሪካ እዩ ነይሩ ምስ ኣሜሪካ ፅቡቕ ዝምድና ነይሩ ኣብዚ ቀረባ ዓመታት ግን ምስ ኣሜሪካ ኣብ ፅቡቕ ኣብ ዲፕሎማሲ ፅቡቕ ስለ ዘየለዉ ኣብ ልዕሊ ኡጋንዳ እውን ሓደ ሓደ እገዳታት ጀሚራ ከም ዘላን ንኡጋንዳ እውን ኣብ ገለገለ ነጥብታት ካብቲ ኣገዋ ዝበሃል ከም ዘውፃእታ ኣብዚ እዋን እዚ ድማ ንባዕሉ ንሱ ናብ ራሽያን ቻይናን ይኸይድ ስለ ዘሎ ተፃቦታት ከጋጥሞ ከም ዝኽእል ፍሉጥ እዩ ምክንያቱ ኦፍኮርስ ኣሜሪካ ንረብሖም እንተተሳልጥ ኮይንካ ዲክታተር ኩን ኣይትኾን ኣይግድሶምኒ ብፍፁም ኣይግድሶምኒ they will always be with you ረብሓ ናይ ኣሜሪካ ረብሓ ናይ ኤውሮፓ ተሳልጥ ኮይንካ እንታይ እቲ ምሕደራናትካ ይግድሶምኒ the moment ካብኦም ክትወፅእ ምስ ጀመርካ then they have a lot of questions በዓት ሕቶታት ኣለካ ዋላ ፐርፌክት ዲሞክራሲ ተለካ እውን ኩሉ ግዜ ኣንፃርካ ዘረባ ክህልዎም ኣንፃርካ መርገፂ ክህልዎም ስለዚ ኡጋንዳ እውን ከምዚ ንሪኦ ዘለና እቲ ኩነታት ናበይ ገፁ ክኸይድ ይኽእል it's yet to be seen ብሕጂ ክረአ ከመይ ክኸውን እዩ ምስ ረኣናዮ ድማ ሓበሬታ ክንበኩም ኢና ሓንቲ ካብዚ በዛ ኣጋጣሚ ክብላ ዝደሊ እስከብዚያ ንእሽተይ ክሰምዕ ብዛዕባ ብልሽውና ክዛረብ Wenda, he's the managing director of The Independent, a news magazine based out of Uganda. He joins us now from Kampala. Andrew, when you hear that rhetoric from Museveni warning protesters they're playing with fire, I know there's been no permits issued for these protests. How concerned are you about the government response today, especially given the deployment we've already seen on the streets? I actually think that is more of the same. It is what I would have expected of President Museveni. I think that given the current protests in Kenya, he's very careful that if he allows such a protest to take place, it may lead to a wrong place. So it is better to prevent it from ever happening than to allow
بحفشة هذا نجر من قد يبزخ قلت لكم تي زع الجزيرة زبحال تري ودا لهم نايما هجر مهانا الجزيرة تفلترو الجزيرة مالتنا قطر يو زعبا قطر كنت زاري بيفلتني زعبا قدانا قطر أي زاربونيو ፖለቲካዊ ፀገም ድዩ ምሕደራ ድዩ ወላ ገለ ድዩ ብዛዕባ ቀጠር ኣይዛረቡን እዮም ብዛዕባ ካልኦት ሃገራት ብዛዕባ ስዑድያ ዘሎ መርሕነት ናይቲ ንጉሳዊ መንገዲ ዘረባ የለን ብዛዕባ ኢማራት ዘረባ የለን እስከቲ ዘረባ ብዛዕባ መን ብዛዕባ ሃገራት ኣፍሪካ ብዛዕባ ካልኦት ሃገራት ዲሞክራሲ ዝበሃላ ንዓታተን ድሌትካ ትገብረን ኣብቲ ሃገራት ካልእ ግን ዘረባ የለን ብዛዕባቶም ኣሉታዊ ክትዛረቡን ኣይትኽእልን ኢኻ ኩሉ እዚ ሚድያ ትሪእዎ ዘለኹም ናቱ ኣጀንዳ ኣለዎ ዕላማ ኣለዎ ስለዚ ትጥቀቲ እዚ ኣልጀዚራ ዝበሃል ኣብዘን ኣብዚ ዕግርግር ዘለዎ ከምዚ ልክዕ እንጌሩ ዝበሰለሉ ኮይኑ ክጓየ ዝፍትን ተርዲኹም ኣለኹም ኣብቲ ናይቲ ሃገራት ዓረብ ብፍላይ ድማ በዓል ቀጠር ናብዘን ንጉሳዊ ሃገራት ምዃማዓት ሃብቲ ዘለወን ኣባን ክኸውን ከሎ ግን ኣይዛረቡን እዮም ኣባተን ዝኾነ ነገር ክዛረቡ ኢቨን ቤት ፅሕፈት የብለውን ካብኡ ክሰርሓ እውን ኣይክእላን እየን ዝተኣገዳ እየን ስለዚ መብዛሕትኡ ግዜ ድኻ እንድሕሪ ኮንካ መፃወቲ ግራት ናይዞም ናይ ሚድያ ኢኻ ትኸውን ንሳቶም ድማ ነቶም ንዖም ገንዘብ ዝህብዎም ወይ ከዓ ኣድቨርታይዝ ዝገብሩሎም ረብሓናቶም እዮም ከሳልጡ ዝፍትኑ ስለዚ ኩሉ ግዜ ነዚ ዞባና ዕግርግር ንኽኣቱ ነቲ ዕግርግር ዝያዳ ሪፖርት ዝገብሩ ተሪኻዮም ናይቲ ምስቲ ኣጀንድኦም ዝሰማማዕ ነገር እዮም ኣልጀዚራ ሓደ ካብቲ ተዓጠቕ ተሸብሸብ ተባሂሎም ኣብቲ ጉዳይ ዝጓየ እዮም እዚ ምናልባት ናፃ ሚድያ ሓበሬታ ከምፅኡልና ክትብል ትኽእል ኢኻ ግን ናፃ ናቶም ናፃ ዝበሃል እንጌራ የለን ናፃ ዝበሃል እንጌራ የለን ድሕሪ እቲ ዋጋ ትኸፍሎ ዘለካ ዘይርዳእካ ተኮይኑ ንኣብነት ፌስቡክ ክጥቀም ከለካ ብናፃ እዩ ፌስቡክ ናፃ ግን ኣይኮን ግዜኻን ሓበሬታ ናትካኒ ድሸይት ተዲኻ ንስኻ እቲ ግዜኣዊ ክተጥፍኦ ዘለካ ክንዲዚ ዩዘርስ ኣለኒ ኢሉ ንዓኻ ንኸባኻ ነቲ ዝጥቀም ዘሎ ሰብ ንኩልና ንጥቀም ዘለና ወሲዱ ንዑ ድሸጦ ካልኣይ ድማ ናትካ ሓበሬታ ፕሮፋይል ናትካ ዘሎ ኩሉ ናብ ካምፓኒታት ዝሸጦ ኣድቨርታይዝ ንክገብሩልካ ድማ የፍቅድ ስለዚ ብናፃ ዝበሃል የለን ኣልጀዚራ ብናፃ ዝባከኸ የሉ ኣልጀዚራ ብናፃ ቴሌቭዥን ዘርእየካ እንተሎ ዕላማ ስለ ዘለዎ እቲ ዕላማ ድማ ሓበሬታ ናይቶም ብድሕሪ መጋረጃ ዘሎ ናባኻ ንእዝንኻ ሓንጎልካ ተሓሳስባኻ ብንሶም ዝደልይዎ ክፀልዎ ስለ ዝደሊ እዩ ተዘይኮነ ናይ ናፃ ዝበሃል ሓበሬታ ናይ ናፃ ዝበሃል መግቢ የለን እዚኣ ክትፈልጡ ክትክእሉ ኣለኩም ንሕና ነዚ ሓበሬታ ንበኩም ዘለና ዩቱብ ዕድል ስለ ዝሃበና እዩ ተዲኻን ሓደ ነዚ ዩቱብ ኣነ እንተዝኾን ራን ዝገብሮ ዝነበርኩ ብናፃ ይምኾነንቲ ሚድያ ሓበሬታ ብናፃ ይምኾነ ተርዲኹም ኣለዎም እዚ ክዳን ኣለዎ እዚ ዩቱብ ብመንገዲ ዩቱብ ስለ ዘላ ሓበሬታ ናተይ ፕላትፎርም ነቲ ዌብሳይት ባዕለይ ገለገለ ዝገብሮ ነይረ ዝኾን ክፈሉኒ ወይ ከዓ ገልሃቡኒ በልኩ ነይረ ልክዕ ከምዚ ቲቪ ስቴሽንስ ተርዲኹም ኣለኹም እዚ ግን እቲ ዩቱብ ካበይ ይረኽበሉ ስኸ ካብዚ ንሕና ንሰርሖ ዘለና ንዓና ነቲ ሓበሬታ ነቲ ንስኹም ትሪእዎ ዘለኹምን ተጠቂሙ መዓት ገንዘብ ንነብሱ ወሲዱ ነቲ ተረፍ ንዓና ይበና መዓት ገንዘብ ይትወስድ ካብ ነብሱ ከም ኮንተንት ክሬተር ተርዲኹም ኣለኹም እዚ ናተይ ቪዩስ ክትሪእዎ ከለዎም ናይ ካልኦት ክትሪእዎ ከለዎም ኩሉ እቲ ገንዘብ ዝቡና ከይመስለኩም ልዕሊ ፍርቂ ንሶም እዮም ዝወስዱ ኦፍኮርስ ናቶም ፕላትፎርም እዮም ተደልዮም ድማ ይሰጉኻ ተደልዮም ነቲ ኣድቨርታይዝመንት ናትካ ጠጠው የብልዎ ተደልዮም እዛ ቪድዮ እዚኣ ኣይትኽፈለኒ ይብሉካ ድሌቶም ትሕጊ ኣለና እዮም ዝብሉ ግን ትሕጊ ኤግዛክት ኣይርዳእካን እንታይ ትሕጊ እንታይ ክብለኩም ደልየ ነፍሲ ወከፍ ፕላትፎርም ዘለዎ ናቶም ኣጀንዳ ከተሳስየሎም ኢኻ ትደሊ ዋላ ዩቱብ ሕጂ ኩሉ እቲ ሕግታት ዝብልዎ ንሳቶም ነቲ ኣጀንዳ ስኻ ክሰርሓሎም ትደሊ ጥራዮም ክሰርሑልካ ዝደልዩ እምበር ዘፍቀዱልካ እምበር ኣንፃሮም ወይ እውን ንዖም ኣብ ምልክት ሕቶ ዝእቱ ተኮይኑ ሽግር ይፈጥረልካ እዩ እዚ ኣስተውዒልና ክንፈልጥ ክንክእል ኣለና ምክንያቱ ነፃ ሚድያ እናበሉ ኣብ ጉድጓድ ናቶም ክእትውና ከነፍቅድ የብልናን ሓንቲ ቪድዮ ክበኩም እየ ድሕሪኡ ኣብቲ ናትና ናይ ዞባና ከኣቱ እየ ማለት እዩ Now let's talk about China. Its struggling economy has taken another victim. After jobs, housing and the stock markets, luxury retailers are suffering because the sales of luxury goods are down. And the drop is so significant that retailers are blaming China publicly for the falling sales. This week, LVMH released its results. This is the company that owns... So, China, كل ጊዜ ኣብ ምዕራባዊ ዓለም ምስ መፀት ያ ሚድያ ዳርጋ ቻይና ኩሉ እዮም ዝውዕሉ ስለምንታይ እስኪ ቻይና ለንቀነታ ገይሮም ኣለዉ እዚ ሓበሬታ ዘምፃእ ዘለኹ ንዓኻ ንዓይ ንኩልና ስለተድልየና እያ መንግስቲ ቻይና ብዛዕባ ህዝቡ ከም ዝሓሊ ኣርሒቑ ዝሓስብ ምዃኑ ሓደ ካብ ዝመርኣያ እታ ሚድያ ሓበሬታ ትበና ዘላ በንፃሩ ናተይ ዜና ኩሉ ግዜ እቲ ዝብልኩም ዘለዉ ክነግረኩም ኢለ ኣይኮንኩን ክሳዕ ክንደይ ጠምዚዞም ከም ምህሩኻ ዘለዉ ክርዳእና ኣሎ ከመይ ገይሮም ነቲ ሓበሬታ ጠምዚዞም ክእምኑኻ ከም ዝፍትኑ መንግስቲ ቻይና ነዞም ዓበይቲ ብራንድስ ሉዊ ቪቶን ሸነል ፕራዳ ብላብላ እናተባሃለ እዚ መዓት ብራንድስ ብቀዳማይ እውን ካልእ ቪድዮ ምፅልኩም ነይረ ሓንቲ ቦርሳ ክሰርሕዋ ከለዉ በዓል ጆርጂዮ ኣርማኒ ብ50 ቅርሺ ከም ዝሰርሕዋን ክሸጥዎ ከለዉ ድማ ብ2800 ከም ዝሸጥዎ ስለዚ ርኡይ ዝኾነ ፍሉይ ኳሊቲ የብሉ ገለ የብሉ ሓንጎል ሰብ መዝሚዞም ድሌቶም ይጥቀምሉ ፀለምቲ ድማ ቀዳሞት ግዳይ ናይቲ ዝኾና ኢና
መንግስቲ ቻይና ግን ነቲ ጌም ምስ ፈለጦ እንታይ ገይሮም ረዮጅ Brands like Louis Vuitton and Dior. It's the world's largest luxury group. LVMH revenues from Asia are down. In the first half of this year, they dropped by 14%. And one big reason for this is China. Chinese consumers are not spending enough, not as much as they used to on luxury items. And LVMH is not the only one at the receiving end. So እንታይ ኢና ንርኢ ዘለና ናይ ብሓቂ ክትገረሙ ኢኹም መንግስቲ ቻይና እቲ ጌም ናይዚ ላጀሪ ብራንድ ስለ ዝፈለጦ እንታይ ዝገብር ዘሎ ነቶም ህዝቡ ኣብ መጋየፂ ገንዘቦም ከየጥፉ ክነግሮም ጀሚሩ ኣሎ ከም ሓደ ዓበ ገበን ገይሮም ድማ ይዛረቡ ኣለዉ ሓደ ሰዓት እንታይ ዕላማ ናይቲ ሰዓት ክነግረካ ናይ 3000 ግዜ ኻን ናይ 50 ቅርሺ ግዜ ኻን ሓደ ዓይነት ግዜ ይትነግረካ እታ ናይ 3000 ሕልፊ ግዜ ኣይትነግረካን እያ ወይ እውን ፍሉይ ምስጢር ናይ ግዜ ይትነግረካን እያ ሰዓት እያ ትነግረካ ተዲምሎም ኣብ ቴሌፎንካ ኣለካ ሰዓትካ እንታይ ማለት እዩ ኩሉ እዚ መጋየፂ ብፍላይ ኣብ ሓንጎል ናይ ሰባት መዝሚዞም ሰባት ልዕሊ ዓቕሞም ገንዘቦም ኣብ ካልእ ኢንቨስትመንትን ቁም ነገርን ዝገብርዎ ኣብ መጋየፂ ስለ ዘጥፍዎ ዘሎ መንግስቲ ቻይና ድማ ብዛዕባ ህዝቡን መጻኢውን ስለ ዝሓስብ ኣብ ዝሓለፈ ጌይማትን ገለመለ ነታ ዓዲ ኣበላሽኾም ዘሎ ምስ ፈለጠ ካንሰል ገይርዎ ብምሉ እቲ ጌምስ ኩሉ ምጥን ዝበለ ንሰብ ሓንጎሉ ከምዘይ ዘርግ ጌርኩም ግበር ወይሎም መዓት ናይ ጌምስ ካምፓኒታት መዓት ክሳራታት ኣጋጢሞም እዚ መንግስቲ እዚ ገለ ብላ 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 ኢሎም ድሕሪኡ ግን ዝግ ኢሉ እጅ ድማ ልክዕ እዚ መጋየፅን እዚ በለጭለጭን ዘለዎ ቅድሚኡ ንሆሊውድ ፊልምታት ከም ገይርዎ እዚኣቶም ሓንጎልኩም ብሬን ዋሽ ገይሮም ታሪኽኩም ከም ትፀልውን ታሪክ ኣሜሪካ ነቲ ፅቡቅ ናይ ኣሜሪካ ንዑ ከም ተብልኹም ክገብርኹም እዮም ሙዚቃኦም ከም ኢሉ ቻይና ኩሉ ገና ናይ ኣሜሪካ ፅቡቅ ገይሮም ስለ ዝፈለጥዎ ቀስ ብቐስ ኣብ ፅልዋ ናይ ህዝቦም ንኸይኣቱ ይግልፍዎ ኣለዉ ረይዎም እዞም ካምፓኒታት ኣብ ሃገሮም ቻይና ኣብ ተዓዶም ማለት እዩ ኣብዚ ናይ ቻይና መኪና ንኸይመፅእ ኣይተምፅዎ ከምዚ ድዩ ከምዚ ዶ ይብሉ እቲ ኣብ ቻይና ኣብ ሃገራ ነቲ ንህዝባ ዝበክላ ዘሎ ኣይንደልን ኢና ምስ በሉ ግን እንታይ ይብልዎም ኣለዉ እዚ ጨካን መንግስቲ እዩ ናፃ ዕዳጋ ይፈልጥን ኣብ ናቶም ክኸውን ከሎ ከም ድሌቶም ክገብሩ ኣብ ናይ ቻይና ግን ዝኾነ ከይትገብሩ ናይዚኣቶም ዳብል ስታንዳርድ መግለፂ እኳ ዘይብሉ መግለፂ የብሉ ብኸመይ ከም ትገልፆ ኸማኒ ተሸግረካ ንቐፅል Not the only one at the receiving end. Hugo Boss is also struggling in China. They say the Chinese market, and I'm quoting, is particularly challenging today. British fashion brand Burberry is not mincing words either. Burberry sales in China have dropped by 21%. The brand says the Chinese market has been quote-unquote weaker than we expected. They say consumer confidence is deteriorating. Swiss watch brand Swatch has the same view. It has seen a 14% drop in overall sales. It says the Chinese market won't improve. እዚኦም ሕጂ ናይ ህንድ ሚድያ ካብ ርግፀኛ ካብቲ ናይ ኣሜሪካ ናይ ፕሮፓጋንዳ እንተሕሪ ጌርኩም ገንዘብ ክትክፈለዮም ከም ዝበሉ ከም ዝወስዱ መዓት ሚድያታት ኣብ ዝዋን እዚ ኣንፃር ቻይና ኔጌቲቭ እንተሕሪ ጌርካ ቢልዮናት ኢንቨስት ገይሩ ዘሎ ሲአይኤ ናይ ኣሜሪካ መንግስቲ ኣሜሪካ ንቻይና ንምፅላም ቢልዮናት ገንዘብ ኢንቨስት ገይሩ ዘሎ ክንደይ ቪድዮታት ተምፅልኩም እያ ኣብዚ ስለዚ እቶም ዓበይቲ ቻነላት ንቻይና እዞም ናይ ህንዲ ሕጂ ኩላቶም በቃ ከመይ ጌርካ ንቻይና ተፀልማ ቀዳማይ ስርሖም እዩ ንኣብነት እዚ ናይ ፓልኪሻ ኣብ ካልእ ድሓን ዝኾነ ዜና ኣለዎ ኣብ ናይ ቻይና ግን ኮምፕሊትሊ ቢኤስ ይብልዎ ወላ ሓንቲ ትርጉም ዘይብሉ ዜና እዩ ኩሉ በንፃር እዩ ስለዚ እዚ ሕጂ ጌራቶ ዘላ ርእሳ ትክክል እንተትሰርሕ ነይሩ ሓደ ኣብዚ ክገልፅዎ ዘይደልዩ ቻይና ተረዲዎም ኢሎም እዩ ኩሉ ናይ ኣሜሪካ ንብረት ፌክ ምዃኑ ፌክ ተይኮነሲ ከባቡ ዝበልፅ ኣብ ዓዶም ከም ደፍሪ ተረዲዎም እዩ ተረዲኹም ኣለኹም ኣይፎን ናቶም ኣይፎን ኣይገዝዎን እዮም ዘለዎ ኣብዝዋን ስለምንታይ ቴሌፎን ናቶም ዋወይ ኣርኪባ ከም ዝሓለፈቶም ታ ህዋወይ ሌይቴስት ሞዴል ናቶም ካብ ናይ ኣይፎን ላዕሊ ምዃና ፈሊጦም ኣለዉ ካልኦት ካምፓኒታት ናቶም ድማ ከም ዘርከበ መኻይን ናይ ኤሮፓ ከም ዘየድልዮም ካብኡ ዝምዕብል መኻይን ከም ዘለዎም ፈሊጦም ኣለዉ ክዳውንቲ ፋሽን ዝኩሉ ኣሽሓት ገይሮም ዝሸጡሎም ዝነበሩ በዓሎም ብሕሱር ኣብ ዓዶም ካብኡ ዝበልፅ ኳሊቲን ዲዛይንን ክገብሩ ከም ዝኽእሉ ተረዲዎም ኣሎ ስለዚ they don't need እዚ ሃይፐርሊ ልዕሊ ዓቐን ዝተመጣጠነ ዋጋ ዘለዎ ንብረት ክገዝዎ ይደልዩን እዮም መንግስቲ ቻይና ካ ስለ ዝፈልጥ ነቲ ህዝቢ ይምህሮ እዩ እቲ ባህል ናይቲ ሕብረተሰብ ድማ ሸፕ ይገብሮ ኣሎ እጆ ክሰምዑ እዮም መንግስቲ ከመይ ገይሩ ነቲ ህዝቢ ኣብ ዘየድሊ ገንዘቡ ንኸይባኽን ኣብ ኣድላይ ነገር ጥራይ ኢንቨስት ንክገብር ከም ዝሕግዞ ዘሎ ከምዚ ዓይነት መንግስቲ ድማ ንህዝቢ ዘድሊ ምዕራባውያን ሃገራት ከም ድሌቶም ክምዝምዙኻ ቦርሳ ክንዲ ገለ ሎጎ ኣብኡ ስለ ዝጠቅዕሉ ብ2000 ዘግዝእ ምክንያት የብልካ ብ2000 ቦርሳ ገዚኻ 20 ቅርሺ እቲ ካልእ ትኸይድ ኮይንካ ወይ ትኸድት ኮይንካ ናይ ብሓቂ ናይ ኣእምሮ ፀገም ኣለክ ጥራይ ድብላነ 2000 ኣብኡ ኢትያታ ጓልሲ ነቲ ቦርሳ ቢዳ ሒዛ ናይ ሻሂ ወይ እውን ናይ ክዳን ገንዘብ ዘይብላቶ ኮይና ስታይ ትብላ እዚኣ ናይ ብሓቂ ዘሕዝን እዩ ተሓሳስባ ነዚ ግን ከም ፋሽን ገይሮም ኣብ ሓንጎል ሰብ ኢትዮም እዮም ከም ፅቡቕ ነገር ንዑ እንተደይ ጌርካ ስኻ ጥዑይ ሰብ ከም ደይኮንካ ገይሮም ከፍልጡ ካይፍትኑ ባይ ዘ ወይ ኣብ ኣሜሪካ እንታይ ዝበሃል ኣሎ ትሪእዎ ተኮይንኩም ቪድዮ ኣይፎን እንተዘይ ሒዙ ትወዲ እቲ ሰብሲ ምዝ ሰብ እዚ ርክብ ክገብር ኣይደልን እየ መዓት ደቂ ኣንስትዮ ኣለዋ ከም ዝብላ ኣይፎን ዳይ ሓዘ ሰብሲ ንሓዳር ኣይደልዮን እየ ዝብላ ተታይ በዓቲ ትስሕቕኻ በቃ
ክሳዕ ክንደይ እቶም ካምፓኒታት ነዞም ሰባት ኣብ ርእሶም ኣትዮም ኣይፎን ዝበሃል ካብ ካልእ ብራንድ ዝሓይሻ ኣይኮነን ወላ ሓንቲ ፍሉይነት የብሉን ኢንበሽ ብብዙሕ ውድድር ካብ ሳምሱንግ ኣዝዩ ኣፀቢቑ እዩ ዝሓምቕ ካሜሩ ይኹን ወላ ካልኡ ግን ኣብ ሓንጎል ሰብ ስለ ደስገርዎ እንታይ ዝብሉ ኣይፎን ዘይሓዘሲ ንሓዳር ኣይደልዮን እየ ምስኡ ክርከብ ርክብ ወላ ከም ፍሬንድ እውን ክገብር ኣይደልን እየ ዝብላ ደቂ ኣንስትዮ ኣለዋ ምናልባት ኣብ ካልእ ግዜ ከምፃልኩም እየ ክሳዕ ክንደይ እቲ ሰብ ሓንጎሉ ማኒፕሌት ኮይኑ ከም ዘሎ ዘርእየካ ንዓኻ እንታይ ዘድልየካ ቴሌፎን ክስእለሉ ከምኡ ድማ ቴሌፎን ክትደዋወለሉ እምበር I don't know, but it is what it is. Anytime soon. In fact, I have a quote from the company. It says the Chinese market will remain challenging for the entire luxury goods industry until the end of this year. So the trend is quite clear. China is the world's second largest economy. It is a big market for luxury products. Close to 35% of all luxury goods made in the world are bought by the Chinese. 35%. But the people of China aren't buying as much as they used to now. What explains this dip? One reason being given is the state of the Chinese economy. It remains gloomy, growth is down, unemployment remains high. Earlier this month, Beijing... Everybody have the about طبعا China ما كم زلوا كلوا كم زلوا يزنقر كلوا زلوا كهلا عالمي. Every part of the world has a problem. Even India. زي تعدنا تجمع زلوا هجري. تزحش قطبة أبزق زينا تزحش نا China قطبة. 5% كعب زقبه 4.8 كعب كسل زقالة كلوا وقاتي ما تقطبة يمزلوا. 5% ناي كباب 10 تريليون إيكونومي كوي. إذا تسمع ده في اللاتي. giant economy قدم نشتى economy خلوا 10% يعبنا يروح يجين extreme لعب قطبة. هندي 3 تريليون زي كون قطبة إذا خلا مسناي هذا شدش تعرفنا تزخونه قطبنا يا China تمتعتي رامي كزارة بزوعلو. أب سرقاتنا هندنا China عندن سماعي مدرنيو. تسأقام جن ميديا نا أمريكا سلا زخطة لزلو يحزنوها. But it is what it is. بنقص China عندن نهزبو زليو وسانة وسينو. نزفاشن ودفاشن حركة present شيء رأي وجه. To hold on to their savings. By the end of 2023, Chinese households had 138 trillion yuan in banks. That's almost 20 trillion US dollars. It's not a small number at all. 20 trillion US dollars in banks. When people keep so much money in banks, they're usually worried about the future. They want to save more and spend less, especially on non-essential goods like luxury. So this could be one of the reasons. But it's not even half the story. Because beneath this data, China is witnessing a cultural shift as well. Increasingly, luxury products. Cultural shift. هذا حزب China جنزب سيف سلز جبر يسألوا وين. أب أمريكا سيف زبال سلزي اللي كل تجنزبهم نتهم كامباينات كحش شو سلزت فوق حشاشة حبرة سب سلزقونه علم كبوك خون الله يمزلي China كم يكونون سيف زجبر تريليونات جنزب بانكتات سيف جيرو خمسة الله يزنقر حزب مالتي. إذا خانتا يمزبلو أب مسأي confidence سلزي بلو. No. توي حبرة سب جنزبو سيف زجبر حبرة سب دماء زعبي. تكال سيف زجبر تغيني عبي قل سب دماء زوهلل تغيني زعبي حشاشة حبرة سب ولا حنت يبلون نايجزي حتى داينبر كم قول معان فلوت بعدا خازن نبر كم أمريكا من قص بعدا ينبر تهز بعدا ينبر السيم بحالي زخا نخنديك قصلي كن رينا. Are being frowned upon. Luxury shaming is on the rise in China. A recent report by Bain & Company referred to this trend. They studied the state of luxury shopping in China, and this is what they found. People are increasingly ditching luxury goods. عدخا يقللالو السلام أبقزها يا أخلك قدام تملس نبيتك أبون خازلو حقوف حوخا ما تنكرب متاقت نغزها دكوا قراريبات تبل لابدخا كنزاب النفاق يا أخلنا مكا يا كل أغلي قرات موت بغسواس بالحق عشا حد نام نقصاص لو بيدلو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقللالو السلام أبقزها
زمتيخا زوناتنا نبتاح علي لسان الصغار. Eritrea suspends Ethiopian Airlines flights due to passenger abuse and operational issues. The Civil Aviation Authority of Eritrea's Ministry of Transport and Communications has announced the suspension of Ethiopian Airlines flights, effective September 30th, 2024. መቸም ሓደ ዓቢ ሜጀር ዜና ኣብዚ እዋን እዚ ዘሎ መንግስቲ ኤርትራ ወይ እውን ሲቪል ኤቪዬሽን ናይ ኤርትራ ሓደ ኣገዳሲ ውሳኔ ከም ዝሃበ እዩ ዝንገር ዘሎ። እቲ ውሳነ እቲ ድማ መንግስቲ ኤርትራ ንኢትዮጵያን ኤርላይንስ ናብ ኤርትራ ዝገብሮ በረራታት ጠጠው ንኸብል ሓበሬታን ውሳነን ሂብዎ ከም ዘሎ እዩ ዝንገር ዘሎ። And this is a very important information ምክንያቱ ንስማዓዮ ካብቲ ሓበሬታናቱ ግን ሓንቲ ኣገዳሲት ነጥቢ ክውስኸልኩም እያ። This decision, outlined in a notice published today in the government newspaper, Hadis Eritrea, follows confirmed reports of ongoing issues. Ethiopian Airlines acknowledged the suspension, which stems from allegations of systematic mistreatment of Eritrean passengers. The Civil Aviation Authority cited numerous complaints including theft of luggage, frequent flight and baggage delays, and inadequate compensation for affected passengers. Despite repeated warnings to address these issues, Ethiopian Airlines failed to implement corrective measures. So, መንግስቲ ኤርትራ ነዚ ውሳነ እዚ መጀመርያ ቀልጢፉ ከም ዘይገበሮ ርግፀኛ ኮይና ክንዛረብ ንኽእል። ናይ ብሓቂ ግዜ ወሲዱ ምክንያቱ ህዝቢ ኤርትራ በዚ ኩነታት እዚ ክእዊ ሓፂር ግዜ ኣይገበረን። ነዊሕ እዋን ይዕዊ እዩ። ምክንያቱ ክንደይ ቪድዮታት ኣብ ዝምፅአልኩም ክንደይ ድማ ሰዲድኩም ላይ ቦርሳታትኩም ከም ዝተሰርቀኩም ካልእ ፀገማት ከም ዝወረደኩም ሓቲትካ ድማ መልሲ ከም ዘየለ ልዕሊ ኩሉ ድማ እቲ ዋጋታት ዝገብርዎ ዝነበሩ ብፍላይ ካብ ኣስመራ ንኣዲስ ኣበባ እቲ ዝምፃእ ናይ 1 ሰዓትን 40 ኪሎ ሜትር እሞ ከዓ መዓት ወላ ሓንቲ ፀገም ንዘይብሉ መንገዲ ዝተጋነነ ዋጋታት ንኽትገልፆ እውን ኣሰካፊ ዝኾነ ሓንሳብ ክሳብ 900 ክሳብ $1000 ንሰብ እናኽፈልካ ማለት እዩ። ናይ $100 እውን ክኸውን ዘይክእል ወይ ናይ $200 ክኸውን ዘይክእል ፍላይት ክንድዚ ኣቢዩዝ እናገበርካ ነቲ ህዝቢ ድማ ጠጠው ኢሉ እቲ መንግስቲ ድማ ነዚ ኩሉ ትም ኢሉ ይርዮ ነይሩ ወላ እቲ ህዝቢ እናማረረ ከሎ ሓንቲ ብዛዕባ መንግስቲ ኤርትራ ክትዛረባ ትኽእል ቀልጢፉ ውሳነ ዝህብ ከም ዘይኮነ ምናልባት ክትፀልኦ ትኽእል ኢኻ። በዚ ቀስ ኢሉ ዝውስን መንግስቲ እዩ። ግዜ ይወስድ እዩ ነገራት ቅልጥፍ ኢሉ ስጉምቲ ትወስደሎም ኣይኮነን ወይ እውን ግብረ መልሲ ዝህብ ኣይኮነን። እዚ ናይ ኢትዮጵያን ኤርላይንስ ኣብ ልዕሊ ኤርትራውያን ብፍላይ ካብ ኤርትራ ንዝብገስ ዝነበረ ካብ ካልእ ዝመፅእ ዝነበረ እውን ዝግበር ዝነበረ ግን ርኡይ ዝኾነ ምዝመዛን ስርቅን እዩ ነይሩ። ስለዚ እዚ ሕጂ ንቐፅል ሕጂ ዝገብርዎ ዘለኹ ስሙ። In response, the Eritrean government has advised travelers booked on Ethiopian Airlines flights beyond September 30th, 2024, to make alternative arrangements. Notably, despite the suspension, the airline continues to advertise and sell tickets for flights to Eritrea scheduled after October 1st. Ethiopian Airlines currently operates 5 weekly flights to Asmara. In addition to Ethiopian Airlines, other carriers such as Saudi Arabian, Turkish. So, እቲ ዘገርምከ መንግስቲ ኤርትራ ድሮ ነዚ መግለፂ ናብ ህዝብካ የቕርቦ ከሎ ኣቐዲሙ እውን ንዓታቶም ሰዲድሎም ነይሩ እዩ። ሕደት መዓልታት ኣቐዲሙ ነጊርውሎም ከሎ ክሳብ ሕጂ እቲ ኢትዮጵያን ኤርላይንስ ትኬታት ይሸይጥ ከም ዘሎን ንወርሒ 9 ንወርሒ 10 ንወርሒ 11 ትኬታት ይሸይጥ ከም ዘሎን ነቲ ውሳነ ፈሊጡ ከሎ ነቲ ተዋሂቦ ዘሎ ውሳነ ሓሊፉ ትኬታት ይሸይጥ ከም ዘሎ ዝገልፅ ሓበሬታ ኣሎ። ዝኻ እንታይ እዩ ኣብ መወዳእታ ነቲ ገንዘብ እውን ክሰርቁሓ ስለ ዝኽእሉ እዩ። ስለዚ እንታይ ኢና ክንብል ዘለና ኣብዚ እዚ ኢትዮጵያን ኤርላይንስ ዝበሃል ኣብ ኣፍሪካ ሓደ ካብቶም ዝዓበዩ ኤርላይንስ እዩ ዝበሃል ነይሩ እዩ እውን ሕጂ እውን ኢንጀነራል ዝዓበየ ኤርላይንስ ናይ ኣፍሪካ እዩ። ብዙሕ ሬቨኒዩ ከም ዘለዎ ብዙሕ ፕሮፊታቢሊቲ ከም ዘለዎ እዩ ዝንገር። በት ኣብ ታሪክ ሰማይ ደይቦም ንመሬት ዝወደቑ ካምፓኒታት ውሕዳት ኣይኮኑን ጀሚርካ ብኖኪያ ኖኪያ ዝበሃል ካምፓኒ ኣብ ስማርትፎን ዓለም ቀዳማይ ዝዓበየ ካምፓኒ ነይሩ። ጌስወት ነቲ ቴክኖሎጂ ክቕየር ከሎ ዓሚል ድሌታቱ ከንብብዎ ስለ ዘይከኣሉ ኖኪያ ዝብል ሎሚ ፅንፅዋይ ኮይኑ ተሪፉ ማለት እዩ። ካብ ኖኪያ ንላዕሊ ዝዓበየ ካምፓኒ ነበረን ኣብ ዓለም ገለ ካብቶም ቀዳሞት ነይሩ ኣብ 2000 ከባቢ። ሎሚ ግን ኖኪያ ዝበሃል ዳርጋ እዚ ሕጂ ዘሎ ጀነሬሽን ኣይፈልጦን እዩ እንታይ ምዃኑ። ኢትዮጵያን ኤርላይንስ ድማ ሰማይ ዝበፅሑ ክመስሎም ይኽእል እዩ። ብፍላይ ዝብለኩም ዘለኹ ንናይ ኤርትራ ዓቕሚ ንናይ ኤርትራዊ ህዝቢ ዓቕሚ ዝንዕቕ ኤርላይንስ ናይ ብሓቂ ናይ ቢዝነስ
ፀገም ዘለዎ ወይ ሕማቕ መረዳእታ ናይ ቢዝነስ ዘለዎ ምዃኑ ጥራይ ዝፈልጥ ስለምንታይ ዝብለኩም ዘሎ ኤርትራ መዓት ፓወር እዩ ዘለዋ ኢትዮጵያን ኤርላይንስ ኣብ ልዕሊ ኢትዮጵያን ኤርላይንስ ዓብ ሓይሊ ዘለዋ ስለምንታይ ከም ዝብለኩም ዘሎ ነዛ ስእሊ ሕጂ ይበኩም ዘለኹ ረይዋ እዚ ኩሉ መሬት ናይ ኤርትራ ኖ ፍላይ ዞን እንድሕር ኢሎም ኤርትራ ኢትዮጵያ መዓት ክሳራ ከጋጥማ እዩ ምስ ኤርትራ ፀገም መፍጣር ኢትዮጵያ ሽግር እዩ ብኩሉ ሽግር ዘጋጥሞ ኤርትራ ዳንታ ኢትዮጵያን ኤርላይንስ አልዮም በኻልእ ሪፕሌስ ክገብርዎም እዮም there is no problem ኤርትራ ማሲ ኢትዮጵያን ኤርላይንስ ጎረቤትና እያ ምስ ጎረቤትና ፅቡቅ ክንሰርሕ ንጎረቤትና እንካንሃባን ክንብል ደስ ይብለና ህዝቢ ኤርትራ ዝቐረበ ንዓና ሓደ ካብቲ ዝቐረበ ጎረቤትና ኢትዮጵያ እዩ ጎረቤትና እዩ ኢትዮጵያውያን ኤርላይንስ ሃልይዎም ብናቶም ነገር ክንግልገልካ ደስ ይብለና is no problem እንድሕር ሪስፔክት ዘይሂበካ ኮይኑ ትዕቢት ዝስምዖ ተኮይኑ ኣቢዩዝ ዝገብረካ ነቲ ዘሎ ኤርላይንስ ኤርትራ ኤርላይንስ ስለዘይብላ ከነብላ ኢና ኢሉ ከምዚ ዝገብር ድሕሪ ኮይኑ ግን ቀይሕ ካርድ ምሃብ ስትሬት ቀይሕ ካርድ ምሃብ ኣገዳሲ ኮይኑ ይስምዓኒ ስለምንታይ ኔጎሽዬሽን ሓደ ሰብሲ ነጊርካዮ ክንደይ ግዜ ከም ዝነገርዎ እዮም ገሊፆም ዘሎ ኣብዚ እንታይ ከስከ ይብሉ እዚ ኩሉ ኣብቲ ወረቐት እቲ ፎርማል ኖቲስ ይቦሞም ዘሎ ሓበሬታ ይቦሞ ዘሎ ስለምንታይ ካንስል ከም ዝገብርዎ ዘሎ ነቲ ዲል ነጊሮሞም ኣለዉ ስርቂ ናይ ንብረት ኣብ ልዕሊ ኤርትራውያን ተሳፈርቲ ዝግበር ዘሎ ምዝመዛ ከምኡ እውን ንዓታቶም ክብሪ ዘይምሃብ ዝኾነ ይኹን ጭብጢ ዘይብሉ ምንሃር ዋጋታት ወይ እውን ብካልእ መንገዲ ክትገልፆ ዘይትኽእል ምንሃር ዋጋታት እዚ ኩሉ ኣብ ግምት ብምእታው ንነዊሕ እዋንካ ከም ዝለመንዎም ግምት ክገብርሉ ከስተኻኽልዎ ከም ዝሓተትዎምን ፀማም እዝኒ ስለ ዝረኽቦም ድማ ነዚ ስጉምቲ እዚ ከም ዝወሰዱ እዮም ነጊሮም ዘለዎ ሲቪል አቪዬሽን ናይ ኤርትራ which is absolutely correct እንታይ ብልሎ ሃንደበት ኮይንና ንሕና እቲ ምክንያት ካይተረዳእናን ኢሎም ፅሒፎም ኣለዉ እዚ ኸ እንታይ ዘርእየካ ኩሉ ግዜ ሓሶት ኣፈባሪ ኣዋሂድካ ምኻድ ሓደ ልሙድ ተርእዮ ኮይኑ ስለ ዘሎ ኣብቲ ዓዲ እዚ ድማ እስከ ብናቶም ከመይ ኢሎም ይገልፅዎ ኣለዉ ሓደ ሪፖርት ገለ ክልተ ሪፖርት ንሶም ዝሃብዎ ሰሚዐ ነይረ ናይ ትግራይ እስከ እንታይ ኢሎም ገሊፆም መስክር ስምዑ እዚ ሲቪል አቪዬሽን ኤርትራ መንገዲ ኣየር ኢትዮጵያ ካብ ናብ ኣስመራ ከካይዶ ፀንሐ በረራታት ከቋርፅ ከም ዝወሰነ ኣፍሊጡሎ እቲ በዓል መዚ ናብ ኩሎም ገያሾ መንገዲ ኣየር ኢትዮጵያ ኢሉ ኣብ ዘውፅኦ ምልክታ ናብ ከምዚ ውሳነ ክበፅሕ ዘገደዶ ምክንያት ብምጥቃስ እቲ መንገዲ ኣየር ካብ 30 መስከረም 2024 ጀሚሩ ካብ ናብ ኤርትራ ዘካይዶ በረራታት ከቋርፅ ምዃኑ ገሊጹሎ በዓል መዚ ሲቪል አቪዬሽን ኤርትራ እቲ መንገዲ ኣየር ኣብ ልዕሊ ካብ ናብ ኤርትራ ዝንቀሳቐሱ ገያሾ ከውርድ ዝፀንሐን ዘሎን ዘይንብሩ ንግዳዊ ንጥፈታት ብፍላይ ድማ ዘይፍትሓውን ዘይርትዓውን ናህር ዋጋታት ምስራቅን ምዕናውን ምጥፋእን ምድንጓያትን ባልጃታትን ገያሾን ካልእን ክፍፅም ምፅንሑ ገሊጹሎም ሲቪል አቪዬሽን ኤርትራ ኣብ መግለፂኡ መንገዲ ኣየር ኢትዮጵያ ጉድለታቱ ክእርምን ንግዳያት ካሕሳ ክኸፍልን ብወገን በዓል መዚ ሲቪል አቪዬሽን ዝቐረበሉ ሕቶ ዕሽሽ ምባሉ ጠቒሱሎም እቲ መንገዲ ኣየር ካብ 30 መስከረም 2024 ጀሚሩ ካብ ናብ ኤርትራ ከካይዶ ፀንሐ በረራታት ከቋርጥ ንጹር ዝኾነ ፕላን ይሂቦም ነይሩ መንግስቲ ኤርትራ ንጹር ዝኾነ ማለት እቲ ፕላን ዘይኮነሲ ንምንታይ ካንስል ይገብሮ ከም ዘሎ ፅቡቅ ገይሩ ቦርሳታት ይስረቕ ናይቲ ህዝቢ ዝተበላሸወ ንብረት ካሕሳ የብሉን ደንጉዮም ይመፁ ፕሮሎንግ ዲሌይስ ኣዝዮም ደንጉዮም ይመፁ ስለምንታይ ደንጉዮም እንተኢሎም መልሲ ሂቡን እዮም ንዝጠፍአ ንብረት ካሕታ መሃብ የለን ከምኡ ድማ ብዘይ ዝኾነ ይኹን ምክንያት ዋጋታት ከም ዝንህር ዝነበረ እዮም ዝነግሩ ዘሎ ከምኡ ድማ ብዙሕ ከም ዝፈተኑ ንሳቶም ብዙሕ ፃዕረ ከም ዝገበሩን ፀማም እዝኒ ከም ዝተዋህቦምን እዮም ገሊፆም ዘለዉ ስለዚ እንታይ እዮም ክብሉ ሰሚዐ ዘለኹ ሓደ ዕቡያት ካብዞም ኢትዮጵያውያን ማለት እዩ ኤርትራ ዳይ ናይ ኮይኑ ናይ ንእሽተይ ቁጠባ ክንዲ ኢትዮጵያን ኤርላይን ዘይከውን ቁጠባ ዝሓዘሲ ናበይ ክበፅሕ ደልዩ ገለ እናበሉ ብዙሕ ፈኻራታት ርኢ ኣለኹ እቲ ሕቶ ግን ኤርትራ ዓብዪ ሓይሊ ዘለዎ ሃገር እዩ ስለምንታይ ሎኬሽን ናቱ ኣሚንታይ ከርእየኩም ፀኒሐ ኣብዚ just if you focus on this map ኢትዮጵያ ብኤርትራ በረራ ክትገብር ከላ ክሳዕ ክንደይ ግዜ ሴፍ ትገብር ኤርትራ ኣየራ እንድሕር ኣፅያታ ክንደይ ክሳራታት ክመፁ እቲ ኤርላይንስ እዚ ኩሉ ንስዑድያ ድዩ ንካልእ ዓለማት ፍላይ ዝገብርዎ ኤርትራ ስፔስ ናታ እንተዓፅያታ እቲ ዘገርም ኩነታት ድማ ሶማልያ ንባዕላ ምስ ኢትዮጵያ ነዚ ናይ ኤርትራ ሶማልያውያን ብዙሕ ቀጥዓ ክዕሉ ርኢ ኣለኹ ኤርትራ እቲ ትክክለኛ መንግስቲ ፀገም ናይ ህዝቢ እዩ መፍትሒ ዝገብር እዩ ብምባል ገሊፆም ምክንያቱ ኣብዚ ረኣዩ ሓደ ናይ CNN ሪፖርት ውፅእዎ ዝነበረ ኣብ ልዕሊ ኤርትራውያን ጥራይ ከም ዘይኮነ ፀገም Rimado has exposed Ethiopian Airlines for what he termed as unprofessional conduct.
Larry Madowo, who recorded the event as it unfolded aboard the Ethiopian Airlines aircraft and shared the video across his social media platforms, said the airline didn't apologize after forcefully kicking out a woman who had earlier booked a plane ticket, but her seat was given out to an Ethiopian minister at the last hour before they eventually forcefully offloaded. So ናይ CNN ጆርናሊስት ኣብ ዝሓለፈ እዋን ኣዛራቢ ኮይኑ ነይሩ ኣብ ኢትዮጵያን ኤርላይንስ ፍላይ ክገብር ከሎ ዘጋጠመ ኩነታት ንሓንቲ ሶማላዊ መበቀል ዘለዋ ሰብ ንሓደ ሚኒስተር ቦታ ንክቡ ኢሎም ከም ዝሰጎግዋ እዩ ዝብል ዘሎ kicked out a passenger on my flight because a minister took her seat ስለዚ ንሚኒስተር ሓደ ሚኒስተር ቦታ ንክወስድ ነታ ሰብ ከም ዝሰጎግዋ they didn't apologize and they eventually forcefully offloaded her scream ናበኸየት ካብቲ ነፋሪት ከም ዘውረድዋ እዚ 11 ፈረቓን PM ከም ዝነበረ ለይቲ ማለት እዩ and the next flight to Nairobi was the following day the flight next ድማ ንጽባሒቱ ከም ዝነበረ the Ethiopian minister saw her fighting and did nothing እቲ ሚኒስተር ድማ ነታ ሰብ ነተባሰት ከላን ናማረድ ከላን ሪዮማ ወላ ሓንቲ ከም ዘይገበረ እዚ ጋዜጠኛ ናይ CNN ኣብፅይዎ ነይሩ ሓደ ዓቢ ኣዛራቢ ነይሩ ስለምንታይ ከም ዝየውፅእ ገለመለ ተባሂሎም መዓት ኢትዮጵያውያን ብዛዕባ የጉርዑ ነይሮም ስለዚ እዚ ሓደ ካብቲ ኣብ ሚድያ ዝወፀ ጥራይ እዩ ፖለቲካዊ ትንተና ድማ ይወሃበሎ እስኪ ሓደ ካብቲ ፖለቲካዊ ትንተና ዝወሃቦ ዘሎ ንርአ ምክንያቱ ብዙሕ ዳይሜንሽን ስለ ዘሎ እዚ ጉዳይ እዚ ናብቲ ናይ ኮርሶ ከይሃለፍና ኸለና እዚኣ እስከስምዕዋ or there is something else behind this decision. Now I think we can analyze the situation. The official position of Eritrean government is that Ethiopian Airlines was providing very poor customer service. I do know that Eritreans have been complaining about the way Ethiopian Airlines has been treating them. Around 3 to 4 months ago, indicative of unresolved tensions between the two countries, which could not be de-escalated. So what is the main reason? Well, a few months ago, around 3 months ago, what did Ethiopia do? Ethiopian government openly hosted an Eritrean opposition group. Brigade Nehamido... So እንታይ ዝብል ዘሎ ሓደ ካብቲ መንግስቲ ኤርትራ ገለ ስጉምቲ እኳ ክወስድ ይግብኦ እንተነበረ ቀደም እውን ምክንያቱ ኢትዮጵያ ወደብ ባሕር ናይ ኤርትራ ናትና ኢሎም መንግስቲ ኤርትራ ኣይተዛረበን ውሳነ ይወሰደን ብሓይሊ ክንወርር ኢና ኢሎም ንኤርትራ ኣቆናፂቦም ዓቢ ኣብ ሓደ ዕፅዋ ኼባ ንኤርትራ መቃቂለ ቆራሪሰ ናብ ኢትዮጵያ ክእትዋየ ኢሉ ተዛሪቡ ዝብል ሓበሬታ ወፅዩ ከም ዝበሎ እውን ርግፀኛ እዩ ምክንያቱ ኣንጻሩ ዝኾነ ይኹን መግለፂ ስለዘይሃቡ ስለዚ ብዛዕባ ኤርትራ ብመንገዲ ዓቢ ኣብ ቅድሚ ፓርላማናቱ ኮይኑ ታሪኻውን ባህላውን ገለመለንቲ እቲ ባሕሪ ናይ ኤርትራ ከም ዝግባኣ ተዛሪቡ ንሓንቲ ልኡላዊት ሃገር ማለት እዩ ይቕረታ ይተሓተተሉ ስለዚ ብዛዕባ ኤርትራ ዘይተዛረብዎን ዘይዓንደርዎን የለን ኤርትራ ግን ዝኾነ መግለፂ ሃይባትን ጥራይ ዘይኮነ ስጉምቲ ይወሰደት ኢትዮጵያን ኤርላይንስ ሕልፍ ሓሊፎም ናይ ኤርትራ ተቃዋምቲ እቲ ስርዓተ መንግስቲ ኣብ ኤርትራ ዘሎ ክቕይሩ ዝደልዩ ኣብ ኣዲስ ኣበባ ከእንግዴ ኢሉ ንዓታቶም ብወቅዒ ኣብኡ ኢትዎም ኣኼባታት ኣብ ናይ መንግስቲ ሳላት ኣኼባ ከም ዝገብሩ ገይሩ መንግስቲ ኤርትራ ነዚ እውን መልሲ ኣይሃበን ስለዚ ሕጂ ዝብሎ ዘሎ ኩሉ እዚ ዝብሎ ዘሎ ናብ ፖለቲካዊ ትንተና ከስግርዎ እዮም ዝፍትኑ ዘሎ መንግስቲ ኤርትራ ገይርዎ ዘሎ መልሲ ግን ንጹር እዩ that has nothing to do with politics ፖለቲካን ገለመለን ዘድልየ ይኮነን እዚ ጉዳይ እዚ ንጹር ስራሕ ተዋሂቦም ነቲ ስራሕ ብግቡእ ስለዘይሂቡ ኤርትራ ድማ ስቕ ኢሉ ክምዝምዞም ከሎ ስቕ ኢሎም ክርእይዎ ከም ዘይደልዩ ስለዚ ነቲ ለውጢ ክትገብሩ ሓቲትናኩም ለውጢ ይገበርኩምን ለውጢ ስለዘይገበርኩም ድማ ነቲ ኩነታት ጠጠው ከብሉ ሓቲቶሞም ኣለዉ ስለዚ እዚ ወላ ሓንቲ ፍሉይ ሎጂክ ወይ ከዓ ፍሉይ ትንተናን ካልእን ዘድልዮ ኣይኮነን እዚ ኩነታት እዚ ንጹር ዝኾነ መግለፂ እዩ ፖለቲካዊ ተቃወምቲ ስለዘተው ገለመለ ኣይኮነን እቲ ሂቦሞ ዘለዎ ምክንያት ንጹር ዝኾነት ሃገር ድማ ብህዝባ ተገደስ ነይሩ ኮይና ነዚ ስጉምቲ እዚ ንክትወስዶ ፀገም ዝበሃል ዘለዎ ከም ዘይኮነ ምግንዛብ የድሊ ስለዚ ናብ ፖለቲካ ከሽክዕዎ ወይ እውን ፖለቲካዊ ቴንሽን ኣብ መንጎ እዚኦም ህዝቢ ከም ዘሎ ገይሮም እዮም ክሸጥዎ ዝፍትኑ ዘለዉ but that has nothing to do እዚኣ purely ናይ ቢዝነስ እያ ሓደ ትካል ግቡእ ስራሕ ዘይሂብ ተኮይኑ ትዓልዮ ህዝቢ ኤርትራ ድማ ኣብዚኣ ንግረ መንገዲ ለበዋ ክበኩም ንሕና ዓብ ሓይሊ ዘለና ከባቢ 1 ሚልዮን ዝኸውን ህዝቢ ብዙሕ ዝጓዓዝ ዶላር ዘለዎ ካብ ደገ ናብ ተፈላለዩ ሃገራት ዝንቀሳቀስ ኣሎ ናይ ብሓቂ ቢዝነስ ርዶም ተዝኮይኑ ንኤርትራ ንሽተይ ሃገር ኤልካ ትንዓቐ ኤርትራ ሃገር ኣይኮነት ኤርትራ ብዙሕ ደገ ሰብ ዘለዋ ብዙሕ ሰብ ኣብ ነፋሪት ክስቀል ዝኽእል ሰብ ዘለዋ እያ ንኤርትራውያን ምኽሳሮም ናይ ብሓቂ ዝሕዝኑ እዮም ይሕዝኑ ያለ ኩሉ ድማ ከም ዝበልኩም ኤርትራ በዚ ዘለዎ በረቕረቕ ተቐፂሎም ሓይላ እቲ ክላ ኣየራውን ክትዓፅዎ ትኽእል እያ ሶማልያ እውን ከምኡ ይብሉ ኣለዉ ስለዚ እዚ ሃገር እዚ ቢዝነስ እውን ከም ዘይርድኦም ኢኻ ትፈልጥ
ምክንያቱ ዕፁ መሬት ሒዞም ኤርትራ ክላየራ ተሓቲታታ ተኸስሮ ነገር የብላን ኢትዮጵያ ግን መዓት ክሳራ ከጋጥሞ እቲ ኤርላይንስ ስለዚ ቁሩብ ነቲ ኩነታት ኣኽቢሩ ንጎረቤቱ ኣኽቢሩ እንተዝኸይድ ሃገር ፅቡቅ ምኾነ ነይሩ ንኩሉ በቲ ኮይኑ በቲ ግን እዚ ንሪኦ ዘለና ኩነታት ኣብ ውሽጦም እውን ካልእ ፀገም ስለ ዘለዎም ካብኡ ዝብገስ ምዃኑ ኢና ንሪኦ ብዚ እውን ሓደ ኣሎ ኣብዪ ኣሕመድ ውድብ ሕወሓት ካብ ኣፍልጦ ቦርድ መረፃ ኢትዮጵያ ወፃኢ ጉባኤ ከይተሳልጣ ጠንቂቑ ሕወሓት ብወገኑ ኣብ ውሽጢ ወርሒ ሓምለ ዘሳልጦ ጉባኤ ናይ ውሽጢ ጉዳይ ከም ዝኾነ ብውሃዊ ቃል ኣቢሉ ምግላፁ ዝዝከር እዩ ኣዲስ ኣለም ሓጎስ ብዘርዘር ከቕርቡ እዩ ገምና መድረኻዊ ተልእኾ ንምብቃዕ ዝለዓለ ፖለቲካዊ ስልጣን ዘለዎ ውድባዊ ጉባኤ ኣብ ውሽጢ ወርሒ ሓምለ 2000 ምርጫ አራዝማለሁ ሲል ብዙዎቻችን ስንስማማ ቲፒኤልኤፍ አልስማማም ብሎ የገባንበት ቀውስ ይታወሳል። ምን ያክል ሰው እንደወደመ ምን ያክል ሀብት እንደወደመ መገመት ትችላላችሁ። ያ የወደመ ሀብትና የወደመ የሰው ህይወት በትክክል ሳይገመገም እንዴት ጠፋ ሳይባል ሌላ ጥፋት ማምጣት ጥሩ አይደለም። ህወሓት ሓደ ኣኼባ ክገብር ከም ዝደሊ ዘሎን ኣብ ድማ ከም ዘይደልዮ ዘሎን እቲ ቦርድ ናይቲ ምርጫ ዝብልዎ ዘለዎ ድማ ከም ዘይፍቀደን ስለዚ ኣብ መንጎኦም ዘይስምምዕ ተፈጢሩ ከም ዘሎ ይዝንገር ዘሎ መንገድ ተመዝግበው ህጋዊ ፓርቲ እንዲሆኑ በአዋጅ አሻሽለናል። ታውቃላችሁ መንግስት ፍላጎት አለው ማለት ነው። ከዚያ በኋላ ንግግሮች ነበሩ። አቃቢ ህግ ለምርጫ ቦርድ በዚ ኮይኑ በቲ ኣብ ኢትዮጵያ ኣብ መንጎ ህወሓትን ኣብ መንጎ ኣቢን ዘሎ ናይ ሶምን ፍቅሪ ድዩ ናይ ሶምን ፅሊ ሕጂ ናብ ፅሊ ተቐይሩ ከም ዘሎን ከም ዘይረዳድኡ ከም ዘለውን እዚ ድማ ምስ ኣብ ኣምሓራ ዘሎ ሰፊሕ ዝኾነ ፀገም ከምኡ ድማ ምስ ኦሮሞ ዘሎ ኣብ ልዕሊ እቲ ዘሎ ካልእ ፀገማት ማለት ስለዚ እቲ ሃገር ውሽጣዊ ኩነታቱ ኣካለ ደረጃ ኣበፅሒሉ ዘሎ እዩ ናብ ኤርትራ ከስግርዎ ዝፍትኑ ዘሎ እቲ ኩነታት መንግስቲ ኤርትራ ድማ ኣብ ፖለቲካ ዝተመርኮሰ ዘይኮነ ኣብ ቁጠባ ዝተመርኮሰ ውሳነ ሂቡ ዘሎ ነቲ ኩነታት ድማ እናተኸታተልኩ ኣነ ዘድሊ ሓበሬታ ክበኩም እየ ሎሚ ግን ዜና ዓወት ኣለና መጀመርያ እስኪ በዚ ንጀምር You want to ask me where you from, brother? I am from Biniam Girmay. I am from Biniam Girmay, brother. Look at this guy. He's cooking, brother. He's dumb, brother. Tell me why you eating. Tell me what are you eating, brother? Are you eating ga'at? Are you eating halbat, brother? Tell me. You make me proud. You make me proud, brother. ሓደ ወዲ ከቢል እታ ቪድዮ ረኸብኳ ግን ሪያክት እያ ትገብረሉ ዘላ ቢንያም ተኻ ትበልዕ ገዓት ዲኻ በሊዕካ ከምዚ ኮይንካ ሕልበት ዲኹም ገይርካ እናበለው ይምግስዎ ኣለዉ ኩሉ ዓይነት ሪኣክሽን እዩ ዘሎ እቲ ክሬቲቪቲ ናይ ኤርትራውያን ካልእ ደረጃ እንዲበፅሑ ዘሎ ዊ አር ቨሪ ፕራውድ ኦፍ ደም ግን ኣብ ቢንያም ጠጠው ዝበለ ከይድስለኩም ኤርትራ ዓወታታ pembalap pro ኣብ ዝሓለፈ እንታይ ኢልና ነርና ኤርትራ ደንቀነ መርሃዊ ቢንያም ተዓዊቱ ኢልና ኣለና ኤርትራውያን ግን ክቕፅሉ እዮም ዓወት ንኤርትራ ዝፀልእ ኣኺልዎ እዩ ረይዎም ኣብዚ መትከል እዮብን መርሃዊ ቅዱስን ኣብዚያ ውድድር እዚያ መርሃዊ ቅዱስ ቀዳማይ ኮይኑ ክወፅእ እዩ ኣብቲ ምድያብ ገዲፍዎም ክኸይድ እዩ ናይ ብሓቂ ዘሕጉስ መጀመርያ ጌጋ ሓበሬታ ወፂኡ ነይሩ መትከል እዮብ ከም ዝተዓወተ ዝብል ሓበሬታ እቲ ሓቂ ግን መርሃዊ ቅዱስ እዩ ቀዳማይ ኮይኑ ኣትዩ ኣብ ስቴጅ ክዕወት ከሎ ከረየኩም እየ እዚ ናይ ብሓቂ ዘሕጉስ ኩነታት ኢና ንርኢ ዘለና ኤርትራ ናትና ኢልካ ከረየኩም እየ ናይ ብሓቂ ዘሕጉስ ብቅዓትን ፀብለልታ ናይ ኤርትራውያን ኣትሌታት ኣብ ኩሉ ዓለም እዩ ዝረአ ዘሎ so let's have a look ኣብዚ እናቀረቡ መስከዱ ክንሪኦም ኢና ኣብቲ ከኣቱ ከሎ ክዛረብ ከሎ ketinggiannya luar biasa. Kudus ternyata di depan ini adalah Roja ya. Masih kita lihat. Line for now. Roja ya. Masih kita lihat Hayato the finish line for now. Wow! Congratulations. Ya, TSG Malaysia. Kita nunggu ata podium nade በኸሎ ክሪአና ብፅቡቅ ኣይቀጥዕዎን እዮም እቲ ቪድዮ ፅቡቅ ስለ ዘይረኸብና ኢና so እዚ ኣብ ፖዲየም ክድይቡ ከለዉ እዩ መርሃዊ ቅዱስ ቀዳማይ ኮይኑ ከም ዝኣተወ መትከል እዮብ ድማ መበል ካልኣይ it's so proud moment ናይ ብሓቂ ዘሕጉስን ዘኽርዕን እዩ ቅድሚ ሕጂ እውን ኢለኩም ነይረ መርሃዊ ቅዱስ ኣብቲ ብሉፅ ተወዳዳራይ ኮይኑ ነዊሕ ዓመታት ክቕፅል ዝኽኣለ እዩ ከምዚ ዓይነት ካሪየር ኣብ ስፖርት ክህልወካ ድማ ፍሉይ እዩ ናይ ብሓቂ ድማ ንኽርዕን ንሕጎስን እቲ ሓደ ድማ ሓቂ ንምዝራብ መርሃዊ ቅዱስ እንኳዕ ካብዛ ኢኤፍ ትብልካ እንታወፀ ምክንያቱ ኣብኡ ነቶም ካልኦት ጥራይ ክሰርሕ ዕድል ኣይሃብዎን ነይሮም ካብታ ክለብ እትያ ካብ ዝወፅእ ግን ብዙሕ ግዜ ኣብ ፖዲየም ክድይብ ንሪኢ ኣለና
and this is what he deserves ናይ ብሓቂ ንኸርዕ ናይ ብሓቂ ንሕጎስ መራ እንኳ ሓጎሰካ ነዛ ሃገርና ድማ ኩርዓትን ሓበንን ሂብኩማ ናይ ብሓቂ ንሕጎስ ባኻትኩም isi dan untuk jersey-nya nanti akan disematkan oleh Chairman Tur Debajang Ijen Bapak Guntur Priamri untuk Riana mohon berkenan baik yes قدامي تراي كاي كونن وسيو نتي بجي سي بجنرال كلاسيفيكيشن وين زل على نت بحيزو نايت وددر عوت وين يخوين زل مرهاوي we are so happy and very very proud ناي بحق دس بل عوتنا ايرتراويان نصنبل زلنا عوتنا ايرتراويان دما ناي بحق يخرعنا بزي قد سابي بوتا خوينهم كم زعوتات يمزقبلو اب كل بوتا نخلو منقدي نيرترا حدا زحقسن زحبن كنتات مخانو نيرترا دصلي صلا ايرترا دما حمد قحيمو بحرقان كحرر دعته دي كوين نمبر زوم صولو طخم زي بلينا نرزلنا ايرتراويان اتلتات እዚ ከውን ከል ናይ መርሃ ክምለሳይና ተመሳሳለ ሓንቲ ቪድዮ ኣብ ሶሻል ሚዲያ ሪኹማ ትሉ ይኹም ዚያውን ራይዋ ክምለሳይና ዛነ መርሃዊ ዚያ ራይዋ ናይናትና ኤልያኻ ዋያ ታታታ ዘምከ ካሲ زي أنا لومي ناي مرة ستيج رزخونت نمرة ينا كبر نهب انكو حقو سكا مرهاوي قدوس I hope أبقالك فالدما حاو ونكم champion كوننا نفوز خونه حاو 5 لورينا لنا متكلم انكو أبزبك عكا انكو حقو سكا كلتي انكو حقو سكم نيرترا دما عبك كبر هيبكما كبر يهابكم أبناي بزقربا معالتا زكاير ناي أولمبيك زما بينيام قرماي نهاجر يرترا وكيلو تساتف مخانو أبو دما بزوج تثبيت كم زقبرو لي زنقر زلو سلازي نبينيام ون عود نمنيلو أبزلن كني أبو الدرزر كبزلو I don't know ناتنايل وديدي ودنجن يقتل على مسلني قالوا وين أبز جمرولو نخلو كم زنا قبرنا أدل كنبوم ويا أبزعبهم كنزارب صبغ فيديو ترخيبنا دس نابلنا أبزعبهم كنزاربن نتناتهم عوت مسوم كنا سلبريت كنقبرو باتاتهم كنحقوسن كنقرنما نايوترو بحقنا ندليت نانيو نايلو مارستي مسناي مرة عوت بوغيرنا بنايا مران ناي متكلم كنوداينا أبكال أرستي بزعباتنا بشكليتات زبالكون زاراربلو لنا هذا أرستي عزا لكم قربية صبوغ زخونا ملسمتينا له نوعو بسفيحو هذا صبوغ زخونا أرستي عزا خمتاكم بزعباتني سبورتنياتاتنا بشكليتا هذا ملسي ومنا له من سيرترا نوع زملكات جن كالا أرستي قبري كالا بروغرام كقبري كتصعفف زلو نقرات مساس عفف كي كزاربلو هندا بتجي كزارب سلزيد اللغم أبكال أرستي كساب نرخب مزيا بلس تسرح كقد فكمي كل سبكا حقو سلاس لزغل لايك قبرو سبورت قبرو شير قبرو ناتكم كومنت قدفو دقفكم قطرو ندادي نزي channel نابلنا نزيا قبل بيس فتوى درفي قابزكم أنا تلك سايكونا نتعنا زنق فتحي زغنعك خمقنا أنا يبن أنت الخصاصنا ويتقدلي أنت قويتفنا أنا تلك أيكونا نتعنا زنق فتحي زغنعك خمقنا أنا يبن أنت خصاصنا أنت إريتراوي سبب مرهاوي يبلون أبس قوزن كمان نسا أنا تلك لومي مع سخوين وزار تفالين كان بخاب برد مفراسة سعر كايهم بخاب واشتغن قدرك حقنات كعبي أنا بنت حقا أنت حد لبي كلونات كعبي يقولون أبسة قوازن كمان بسة أنت إريتراوي سبب مرحاوي يقولون أبسة قوازن كمان بسة قويتا قدي أنت قويتا فنان أنا تلك سايكونا متعنا زنق فتحي زغنعك خمقنا أنا يبن أنت نخصصنا قويتا قدي أنت قويتا فنان أنا تلك سايكونا متعنا زنق فتحي زغنعك خمقنا أنا يبن أنت نخصصنا أنت إريتراوي سبب مرهاوي يبلون أبس قوازن كمان نسا أنا تلك لومي مع سخوين وزا تفالين كان بخاب برد مفراسة سعر كايهم بخاب واشتغن
أنا بقلت حقا أنت حد لبي كلنا تعبي يقولون أبسح قاسي كمان بسح